ተዘይኮነ ኣፍቃሪኺ የሕሊፍኪ ትህቢ ኣለኺ ማለት እዩ። ለይቲ ዝኽደኖ ቢጃማ እንታይ ዓይነት እዩ ኢልኪ ሕሰቢ። ኣወዳት በቲ ዝርእይዎ ነገር ይሰሓቡ፣ ደቂ ኣንስትዮ ድማ በቲ ዝሰምዐኦ ነገር እየን ዝሰሓባ። መጀመርያ ወዲ ተባዕታይ ምስ ተፈጠረ፣ ጓል ምስ ተዋህበቶ ርእይ ምስ ኣበላ፣ የዕጽምታ ካብ ኣዕጽምተይ፣ ኣካላ ድማ ካብ ስጋይ በለ። ርእይ ምስ ኣበላ እዩ ፈትይዋ። እታ ጓል ድማ ልክዕ ከምዚ ምስ በላ ሰምዐት። ስለዚ ካብዚ ግዜ እዚ ጀሚሮም ትሰሓብ ወይ ድማ ምስ ሓደ ወዲ ትጣበቕ። ንሳ በቲ ትሰምዖ ነገር፣ ኣወዳት ድማ በቲ ዝርእይዎ ነገር እዮም ዝሰሓቡ። ኣወዳት ነዚኦም ቀልጢፎም ነታ ዝርእይዋ ጓል ብደጊኣ ርእዮም ዝፈትውዋ፣ ዝኾነ ነገር ስሒብኒ ዝብሉ። ግን እዚ ብሓንሳብ ከጽንሖም ዝኽእል ምኽንያት ክኸውን ኣይክእልን እዩ። ንሕና ደቂ ኣንስትዮ ድማ በቲ ንሰምዖ ነገር እዩ ልብና ዝዓርፍ። ብዛዕባኡ ዝነግረና ነገር ጽቡቕ ጌርና ንሰምዖ፣ ናብኡ ከም ንጽጋዕ እዩ ዝገብረና። ንሰምዖ ሕማቕ ነገር ድማ ካብቲ ዝፈተናዮ ሰብ ወይ ካብቲ ዝቐረብናዮ ሰብ የርሕቐና። ኣብ ኣወዳት ድማ ምርኣይ ብጣዕሚ ሓይሊ ኣለዎ። ኣብ ደቂ ኣንስትዮ ድማ ምስማዕ ሓይሊ ኣለዎ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ኣወዳት ኣፍቃሪት ዘላትኩም ወይ በዓልቲ ቤት ዘላትኩም፣ ብፍጹም ንኣፍቃሪትኩም ወይ ሰበይትኹም ዘይኮነት ጓል ደጋጊምኩም ኣድናቖት ዘለዎ ጽቡቕ ነገራት ምንጋር የብልኩምን። ምኽንያቱ እዛ ጓል ካብ ትሰምዖ ጽቡቕ ቃላት ፍቕሪ ከም ዝሕዛ እዩ ዝገብራ። ብዙሓት ሰባት ብፍላይ ኣወዳት ምስታ ምስኦም ትሰርሕ ጓል ይዞሩ እዮም። ንኣብነት ሓንቲ ጸሓፊት ምስ ናታ ሓለቓ ፍቕሪ ዝሕዛ ነዚ እዩ፣ ናይ ኣድናቖት ቃላት ስለ ዘስምዓ እዩ። በዚ ድማ ትሰሓብ፣ ፍቕሪ ድማ ይሕዛ። ስለዚ ኣወዳት ተጠንቀቑ፣ ክተድንቓ ዘለካ ኣብ ገዛ ዘላ በዓልቲ ቤትካ ወይ ኣፍቃሪትካ እያ። ኩሉ ግዜ ክትምጉሳ ዘለካ፣ መልክዓ ክተድንቓ ዘለካ፣ ብርታዓኣ ክትነግራ ዘለካ ንሰበይትኻ ወይ ነፍቃሪትካ ጥራይ እዩ። ሓደሽቲ ዝተፋለጡ ፍቑራት ዝረሓሓቑሉ ቀንዲ ምኽንያት እዚ እዩ። ሓደ ወዲ በቲ ዝሪኦ ነገር ስለ ዝሰሓብ ኩሉ ነገራት እዩ ዝርኢ። ጓል ድማ ነቲ ትሰምዖ ስለ ዝስሕባ እቲ ዝዛረባ ኩሉ እያ ትሰምዕ። በንጻሩ ድማ እቲ ትነግራ ቃላት ተስፋ ዘይብሉ ወይ ኣብኣ ወላ ሓንቲ ተገዳስነት ከም ዘይብልካ ትዛረብ እንተ ኾይንካ ካልኣይ ግዜ ክትረኽበካ ኣይትደልን እያ። እቲ ትነግራ ነገር ብርታዐኻ ዝገልጽ ክኸውን ኣለዎ። ንመጻኢ ክትኮኖ ትደሊ ትለፍዓሉ ነገር ከም ዘለካ ክትነግራ ኣለካ። እቲ ዝረኣየካ ኣረኣእያኻ ክትነግራ ዘለካ እምበር ወላ ሓንቲ መደብ ከም ዘይብልካ ኣይኮነን። ሞራላ ሓፍ ዘብሉ ነገራት ትነግራ ተኾይንካ ግን ተስፋ እውን ትገብር እያ። ሕጂ ወላ ሓንቲ የብሉን፣ ጽባሕ ንግሆ ግን እንተ ጽዒርና ክንልወጥ ንኽእል ኢና። ተዘይኮነ ድኽመትካ ዝገልጽ ነገራት ተዕልላ እንተኾይንካ ክትፈትወካ ኣይትኽእልን እያ። ክትነግራ ዘለካ ሓሶት ማለት ኣይኮነን፣ ግን ኣብ መጻኢ እትገብሮም ሓያላት መደባትካ ክትነግራ ትኽእል። ንዓኻ እውን ንህይወትካ እቲ ናይ ብሓቂ መንነትካ ንመጻኢ ክትኮኖ ትደልን ተዘይተዛሪብካያ ንመጻኢ ጸገም ክኾነካ እዩ። ዋላ እቲ ከበድቲ ነገር እዩ ትብሎ ኣብ ነዊሕ ከም ትገብሮም እንተ ኣሚንካ ኩሉ ግዜ ብኮንፊደንስ ኢኻ ትዕልል። ከምዚ ዓይነት ሰብ ድማ ተፈታዊ እዩ። ብርታዐኻ፣ ጽቡቕ ጎንኻ ምስማዕ ትደሊ እያ። ምኽንያቱ ደቂ ኣንስትዮ በቲ ዝሰምዐኦ ይሰሓባ እየን እንተኢልና፣ ብርታዐኻ፣ ጽቡቕ ጎንኻ ምስማዕ ትደሊ እያ። ኣወዳት ክትጥንቀቑሉ ዘለኩም ካልእ ነገር ድማ ርኢኹምና ትፈትዉና ስለ ዝኾንኩም ትርእይዎ ነገራት ቀልጢፍኩም ናብ ህይወትኩም ክተእትውዎ ኣይትተሃወኹ። ብጣዕሚ ጽብቕቲ፣ ደስ ዝብል ቅርጺ ኣካላት ዘለዋ ሰበይትኻ ክትገብራ ትምነያ ጓል ክተጋጥመካ ትኽእል እያ። ግን ከኣ መልክዓ ጥራይ ስለ ዝሰሓበካ በዓልቲ ቤትካ ክትከውን ኣይትኽእልን እያ። መንነታ ምርኣይ እዩ ዘለካ። ደጋጊምካ ክትረኽባ እዩ ዘለካ። ኣዘራርባኣን ናይ ህይወት መትከላን ኣተሓሳስባኣን ኣረኣእያኣን ከይረኣኻ፣ ኣባኻ ዘለዋ ክብሪ ከይረኣኻ፣ ሱቕ ኢልካ ስለ ዝፈተኻያ ጥራይ ኣብ ህይወትካ ክትእትዋ ክትፍትን የብልካን። ምኽንያቱ ንሕና ንሓደ ወዲ ንስሕበሉ ሓደ መንገዲ መልክዕናን ኣካላትናን ከም ዝኾነ ንፈልጥ ኢና። ንሓደ ወዲ ንምስሓት ወይ እውን ኣብ ኢድና ንምእታው ቀሊል መሳርሒ ተፈጥሮ ዝሃበና ስለ ዝኾነ፣ ስለዚ ነዚ ቁሩብ ነቒሕኩም ክትርእይዎ ኣለኩም። ዋላ እታ ዝጸበቐት ጓል ትኹን፣ ንስኻ ግን ኣብ ህይወትካ ፕሪንሲፕል ክህልወካ ኣለዎ። ደቂ ኣንስትዮ ድማ እቲ ትሰምዓኦ ዘረባ ካብ መን ምዃኑ ተጠንቀቓ። ኣብ ናይ ስራሕ ቦታ ወይ ኣብ ካልእ ዝተፈላለየ ቦታ ምስ ትኸዳ፣ ካብ ኣፍቃሪኽን ወይ ካብ በዓል ቤትክን ወጻኢ ዝኾነ ሰብ ብፍላይ ዘድንቐክን ወዲ እንተኾይኑ ክትጥንቀቓ እዩ ዘለክን። ካብዚ ሰብ እዚ ክትርሕቃ እዩ ዘለክን። ምኽንያቱ ሓደ መዓልቲ ዋላ ከይደለኽንኦ እቲ ናቱ ጽቡቕ ወይ ድማ እቲ ናይ ኣድናቖት ቃላት ይስሕበክን እሞ ካብ ኣፍቀርትኽን ወጻኢ ካልእ ጸገም ክፍጠር ይኽእል። ብፍላይ ሓዳርክን ክተኽብራ ኣለክን። በዓል ቤትኪ እዩ ከድንቐኪ፣ ብጽባቐኺ ከድንቐኪ ዘለዎ እምበር ካብ ኣፍቃሪኺ ወጻኢ ዝኾነ ሰብ ዝተጋነነ ኣድናቖት ጽቡቕ ኣይኮነን። ናብ ጌጋ መንገዲ ስለ ዝመርሕ ካብ ትሰምዕዮ ነገር ተጠንቀቒ። ኣዋልድ ደቂ ዘለዋኹም ኣቦታት ድማ ብጣዕሚ ብጣዕሚ ኣጸቢቕኩም ክትሕዝዎ ዘለኩም፣ ብፍላይ ንጓል ኣንስተይቲ ጓልኩም ብዘየገድስ ቆልዓ ትኹን እኽልቲ ኣድንቕዋ ኢኹም። ብጣዕሚ ኣገዳሲ ነጥቢ እዩ። ንጓልካ ኣድናቖት ምሃብ ከይተቋርጽ። ምኽንያቱ እቲ ናትኩም ቃል እዩ ብርትዕቲ ዝገብራ፣ ናትካ ቃል ድማ ድኽምቲ ዝገብራ። ኣቦታተን ዘየበርትዕወን ወይ ዘየድንቕወን ኣዋልድ ናብቶም ዘድንቕወን ኣወዳት ንምድላይ ደገ ይወጻ። ኣብ ሓደ መደናገሪ ወዲ ድማ ይወድቃ። ህይወተን ይባላሾ። ስለዚ ኣቦታት ብጣዕሚ ክትግደስሉ ዘለኩም ነገር ንደቂ ኣንስትዮ ደቅኹም ብጣዕሚ ምድናቕ፣ ከም ዝብርትዓ ምግባር፣ ካባኹም ዝሰምዐኦ ቃላት እዩ ንመጻኢ ከም ዝደፍራ ዝገብረን። ንስኻትኩም ዘይተድንቕወን ዘይተባራትዕወን እንተኾይንኩም ግን ኣብ ዘይከውን ቦታ እየን ዝወድቃ። ብዙሓት ኣቦታት ትብሉ ኢኹም፣ እዚ ኩሉ ጽዒረ ጽዒረ የዕብየያ ኣብ ዘይከውን ቦታ ወዲቓ፣ ምስ ዘይከውን ሰብ ሓዳር መስሪታ፣ ጓለይ ከመይ ከም ዝትፈድየኒ፣ ንዓኣ ክብል ከምዚ ኮይነላ ይብሉ እዮም። ግን ካብቲ ትጽዕረላ ነገራት ዝበለጸ ትዛረቦ ነገር እዩ ናባኻ ከም ትሰሓብ ዝገብራ። ኣየባራታዕካያን ኣየድነቕካያን፣ ፍቕርኻ ኣይገለጽካላን። ስለዚ ኣብ ደገ ፍቕሩ ዝገለጸላ ጎቲቱ ይወስዳ እዩ። ኣብ ዘይከውን ቦታ ድማ ክትወድቕ ትኽእል። ሰበይትኻ ሓያል ሰበይትን ደጋፊትካ ክትኮነልካ እንተደሊኻ፣ ነተን ኣብ ደገ ዘለዋ ኣዋልድ ዘይኮንካ ክተድንቕ፣ ንሰበይትኻ በይና ኣድንቃ። ብርትዕቲ ኣደ ምዃና ንገራ። ኩሉ ግዜ ጽብቕቲ ምዃና ንገራ። ንስኻ እውን ምስኣ ዘለኻ ዕድለኛ ምዃንካ ኩሉ ግዜ ንገራ። ብጣዕሚ ተባራቲዕካያ ትድግፈካ እያ። ሰላም ዘለዎ ህይወት ትበካ በዓልቲ ቤት ክትኮነልካ እያ። ኣዋልድ ድማ ብጣዕሚ ክትሓስባሉ ዘለክን ነገር፣ ኣወዳት በቲ ዝርእይዎ ስለ ዝሰሓቡ፣ በዓልቲ ሓዳር ምስ ኮንኪ ወይ ኣደ ምስ ኮንኪ ነብስኺ ኣይተውድቒ። ኣብ ገዛ ኮንኪ ትኽደንዮ ክዳን ድዩ፣ ጨጉርኺ ድዩ፣ ነብስኺ ድዩ፣ ኩሉ ንሱ ናብ ገዛ ክመጽእ ከሎ ክሰሓብ ኣለዎ እምበር ንዓኺ ሪኡ ናብ ገዛ ምምጻእ ከጽልኦ የብሉን። ኣብ ደገ ዘለዋ ብጣዕሚ ነብሰን ዘልዕላ፣ ጨጉረን ዝምሸጣ፣ ጥዑም ጨና ዝልከያ፣ ብጥቐአን ክሓልፍ ከሎ ወይ ድማ ናብአን ክቐርብ ከሎ የዒንቱ ናብአን ከም ዝሰሓብ ኣይትረስዒ። ስለዚ በቲ ዝርእይዎ ነገር ተሳሒቦም ከይወድቁ መታን ልክዕ ከምተን ኣብ ደገ ዝርእየን ገዛእ ርእስኺ ኣልዕሊ። ልክዕ ከምቲ ናብ ኣገዳሲ ቆጸራ ክትከዲ ከለኺ ትኽደንዮ፣ ኣብ ገዛ ተጸባቢቕኪ፣ ክዳንኪ ጌርኪ፣ ልክዕ ከምቲ ኣብ ደገ ትወጽዮ፣ ኣብ ገዛ ድማ ከምኡ ግበሪ። ዒረ ኣብ ገዛ እየ ዘለኹ ኢልኪ ምዝናጥ ኣየድልን እዩ ኣይትበሊ። ተዘይኮነ ኣፍቃሪኺ የሕሊፍኪ ትህቢ ኣለኺ ማለት እዩ። ለይቲ ዝኽደኖ ቢጃማ እንታይ ዓይነት እዩ ኢልኪ ሕሰቢ። ምኽንያቱ ከምቲ ዝበልናዮ ኣወዳት በቲ ዝተፈጠረሉ መንገዲ ትሪት ክንገብሮም ከለና እዩ ከም በዓልቲ ቤቶም ዘፍቅሩና፣ ሕጉሳት መጻምድቲ ንኾኖም። ስለዚ ዝኾነ ዝረኸብክዮ ስረ ማልያ ጌርኪ ኣይትደቅሲ። ምስ በዓል ቤትኪ ኢኺ ትድቅሲ ዘለኺ፣ ንሱ ድማ ኣፍቃሪኺ ዝነበረ እዩ። ስለዚ ከምቲ መጀመርያ ፍቕሪ ክትጅምሩ ከለኹም ዝነበርኩሞ ልክዕ ከምኡ ክትገብሪ እዩ ዘለኪ። እቲ ፍቕሪ ድማ ኣይዝሕልን እዩ። ከም ዘለዎ መታን ክቕጽል ገዛእ ርእስኺ በዓል ቤትኪ ከም ዝሰሓብ ግበርዮ። ንፈልጦ ኢና ኣወዳት ዝረአ ነገር እዩ ዝስሕቦም። ጽቡቕ ጽቡቕ ዝኾነ ቢጃማ ግበሪ። ከማን ቅድሚ ምምርዓውኩም ክትሓስብሉ ዘለኩም እዚ እዩ። ኣብ ገዛ ትኽደንዮ ክዳን ስቕ ኢሉ ኣረጊት ክዳን ክኸውን የብሉን። ኣብ ገዛ ብሓንሳብ ኢኹም፣ ሓዳርኩም ኣብ ገዛ እዩ፣ ፍቕርኹም ኣብ ገዛ እዩ። ካብዚ ወጻኢ ናብ ስራሕ፣ ናብ ካልእ ሓላፍነት ኣሎ። ካብ ገዛ ኢኹም ትፈላለዩ ምሽ? ኣብ ገዛ ኢኹም ፍቕርኹም ተሐይልዎ። ስለዚ ንገዛ ዝኸውን ክዳን ጽቡቕ ምረጺ፣ ወይ ድማ ኣብ ገዛ ትገብርዮ ክዳን ሰሓቢ ክኸውን ኣለዎ። ምኽንያቱ ኣወዳት በቲ ዝርእይዎ ስለ ዝሰሓቡ፣ በቲ ዝርእይዎ ነገር ድማ ስለ ዝድፍኡ፣ ብፍጹም ካባኺ ዝበለጸት ጓል ክርኢ ከተፍቅዲ የብልክን። ሰብኣየይ ምግዳስ ኣብዩኒ ትብሊ ጓል ተኾይንኪ ድማ ሓደ ነገር ከተዕሪ ፈትኒ። ከም ብሓድሽ ነብስኺ ኣልዕሊ። ምናልባት ንሱ ንገዛ ክመጽእ ከሎ ወይ ንስኺ ካብ ስራሕ ክትኣትዊ ከለኺ ስለ ዝደኸምኪ ስቕ ኢልኪ ዝረኸብክዮ ትኽደኒ እንተኾይንኪ ኣባኺ ከይግደስ ትደፍእዮ ኣለኺ ማለት እዩ። ኣባኺ ዝነበሮ ፍቕሪ ድሌት ድማ ክሃስስ ትገብሪ ኣለኺ። ሰብኣይኪ ብጥበብ ሓዚ፣ ነብስኺ ሓልዊ። ናይ ብዙሕ ፍትሕ መበገሲ እንታይ ምዃኑ ትፈልጡ ዶ? ንምልዋጥ ዘይምድላዩ። ክልወጥ ንዝደሊ ሰብ ለይቲ ዝበሃል ነገር የለን። ኩሉ ግዜ ገዛእ ርእሱ ከመሓይሽ ይኽእል እዩ። ንምልዋጥ ድልዋት። ዕጉባት ዘይኮኑ ሰባት ግን ንኽፋትሑ ይግደዱ። ምኽንያቱ ኣነ ንዕኡ ክብል እዚ ኩሉ ሓላፍነት ተሰኪመ፣ መሊሰ ኸኣ ከምዚ ኣይገብርን እየ ትብል። ንሱ ድማ በቃ ብዙሕ ፈቲነ እየ፣ ጽዒረ እየ፣ ንድሕሪ ሕጂ ከምዚ ኣይትበሉኒ ይብል። ንምዕራይን ንምልዋጥን ድልዋት እንተዘይኮንና፣ ዝሓዝናዮ ክቡር ነገር ክንስእኖ ንኽእል ኢና። ዝሓዝናዮ ሓዳር፣ ቤተሰብ ክብተን እንተዘይንደሊ ኮይንና ግን በብመዓልቱ ክንልወጥ ንኽእል ኢና። ሓደ ሓደ ሰባት ብጣዕሚ ዘሕዝን ምኽንያቶም እንታይ ምዃኑ ትፈልጡ? በቃ ኣነ ንፍቕሪ ዝኸውን ሰብ ኣይኮንኩን። ህያብ ከማን ክህብ ዘይክእል ሰብ እየ። ምድናቕ ኣይክእልን እየ። ገዛእ ርእሰይ ከልዕል ኣይክእልን እየ ይብሉ። እዚ ስንፍና እዩ። ንገዛእ ርእስኹም ከማን ከምዚ ክትብሉ ኣይተፍቅዱ። መጀመርያ ገዛእ ርእስኺ ኣልዕሊ፣ ሓልዊ፣ ሕጉስቲ መታን ክትኮኒ። ንስኻ ድማ ንሰበይትኻ ንምሕላው ህያብ ምሃብ ኣለካ። ሓዳር እንተደሊና፣ እቲ ሓዳር ዘድልዮ ነገር ከነማልእ ኣለና ምሽ? ስራሕ ከነመልክት ከለና እኮ እቲ ትካል ዘድልዮ ነገራት ኢና ነማልእ። ልክዕ ከምዚ እዩ፣ ሓዳር ድማ ሓላፍነት እዩ። ሓላፍነት ምስካም ፍቓደኛታት ተዘይኮንና፣ ንዝደለናዮ ነገር ክንስእኖ ኢና። ኣብ ከምዚ ዓይነት ሽግር ካብ ምእታው ድማ ነቒሕና ክንልወጥ ኣለና። ከበድቲ ዝበሃሉ ሓላፍነት ኣይኮኑን ድማ። ኣብ ሓዳር ዘለዉ ሓላፍነት ተፈጥሮና ተቐቢልና ንገብሮም ሓላፍነት እዮም። ኣወዳት ዝተሰርሐሉ ባህርያት ምስ ንርዳእ፣ ጓል ዝተሰርሐትሉ መንገዲ ምስ ንርዳእ፣ ተረዳዲእና ምንባር ንኽእል። ከማይ ክኸውን ኤክስፐክት ኣይገብሮን እየ። ከምኡ ክኸውን እውን ኣይጽበይን እየ። ምኽንያቱ ኣነ ጓል እየ፣ ከም ጓል እየ ዝኸውን። ንሱ እውን ወዲ እዩ፣ ከም ሰብኣይ ድማ ይኸውን። ከም ወዲ መጠን እቲ ዝግብኦ ክብሪ ይህቦ፣ እቲ ዝግብኣኒ ነገር ድማ ይገብረለይ። ንዓይ ድማ ከም ጓል እቲ ዝግብኣኒ ፍቕሪ ይህበኒ። ልክዕ ከምዚ ተፈጥሮና ኣኽቢርና፣ ንፈጣሪ ተኣዚዝና እንተነቢርና ጽቡቕ እዩ ዝኸውን። እዚ ሎማዓንቲ ዘምጻኽዎ ሓሳብ እንተፈቲኹሞ፣ ሼር፣ ሳብስክራይብ፣ ላይክ ብምግባር ሳፖርት ግበሩኒ። ንኻልኦት ሰብ ሓዳር ወይ ድማ ኣብ ሪሌሽንሺፕ ዘለዉ ይጠቕሞም ይኸውን እዩ ኢልኩም ተሓሲብኩም ድማ ሼር ግበሩሎም። ርእይቶ ወይ ሓሳብ ተለኩም ኣብ ታሕቲ ጸሓፉለይ ክምልሰልኩም እየ።